ماتشم كتحمبس ندار لخا قندما كتلك عيدل لي تبر انت أهلها كي حمبس كاخا خترف من الباط نين زحزنا يوترما مزي زت أساسر كخون خيليو زخون بلبنا أن منيو نبهكو أنت بسرحو أنت دخوني دخوني نبهكو عينة هيوت عليو قندما نتيوتتي كي جبرنا أنا كنت تعرف زي جبرنا دلو محمباس ندار لنا كنتلكي زين دلس لزخونايو أتمنى أتوم نافت حلمتي نافت بهجتي نافت نحنا مني عينة هيوت كبسحنا دخلوا تجبرات ناس لدخونيو أب عالمنا بتعمي شمون جنينو دتوع ويون عوتاتنا وي أبطقنا زلوا سبات كون يخونوا عوتاتنا أن نتوعهم سبات عوتات كجورم زخ تجبراتهم بر تمنيتهم تراي أيكون نحوات كلاتنا دما دخونة تمنيت لنا أي نت تمنيتنا خينا سمرو دجبرنا دلو دما من البات زلنا عدي من البات جنزب سلزي بدنا تزلنا عدي سيستم متبوق سلزي كانوا ويون كله حجزنا نبلو زي حجزنا سلسلة دلو كوينو قسم عنا خيل خونيو أنكو نحنا ندري عينة هيوت نخينا تجبرنا أو نخينا جنبت أنجيرنا دلوجن ناي تجبار سبات بزي مخانن disciplined بدي مخانن ترايو مباركس أنا لهم فيديو نزن سلسته بتعمل عزين وسنت دخونا أب هيوتي ون أنا ختجبرن بتشمركو حلمتاتي نختبت ناي بحكي لما نزح حج سعد له هيوتي نخنا برو زح جزاني بولس أترخونا سلسته من جدد هتكن كتير انت رأكي إلنا من الباس كلمة حجي بشجرنا زنبرة عزي كبي دخلنا نبرة discipline مخان ناي تجبار سب مخان بقليلو دما كنكونو نخألينا اوانو ناي كوفيد اوان نيرو افتر جيزي تخا نمبزحتنا نتعام ازي اشجار دخونا اسم بارد دبحال جيزي نيرو غلغله سبات بزي حسبو منجدي هيوتهم كتحلفن كلا غلغله سبات دما كافت سرحهم كزنابل ويون افتر زنبرو عينت نورمال هيوت بتعام ازي كيوس دخونا حرغنيا دخونا دخون نغرات كغاتمو من بوزح نوت لتفطردو اوانن نيرو أفتر جيزي ترى ما قلت ترى تعرفات متأكد if this my life بك أزيادي مودة أتا هيوتي هندبت كم زخفت على سؤالي دبل عينة حسابات كأني أبو أمره خلاتنا ينملالسيو أفتر جيزي ترى ما نحيي بتعم مزحة حساباتي ما أبو أمري إن داتا ملالسو دربوش نيرهم نيبا حكر ما نتبع مقيرنا هيوتي كخونون زخالو حسابات أتشخص عدنا برسمي إتنم تعمل تفلت أصل زخونكمي سوفت جيزيتي بزي أنت تحلفني راه هوتي إزدي كخون مودة أتاي إتا أنا زدل دبهوجو هيوت كاين ورك دي خترف بزي أدا خد كتل هيوت زوال كله أنت طويلة دما بزعبا هيوتي كحسب هيوتي زعبا مغيار دما بزقبا كسلاسلن كابزقو ورني أو ناسي نيرو أفتك زيتي يذكرني بقى هيوتي المغيار زي جرابوت أنا جراتاي نبرن في اللي أبجز خوف سلنبل نبرنا كاب صراحة كل نجارات عتوت ويدو سلز نبر هيوتك بخميك غيري لسرتش خجبر مش جمر كدما مبزحتو كرهو وزخالكو ديسيبلين دمخان ناي تجبار سب مخان زبليو إتن إحنا عندنا عينة حلمتات كنت بتزخلنا تمنيتاتنا ون كي تبتنا نكون ترف سجبرنا للو إتنكونا قدما تجباراتنا ويدما ديسيبلين زي مخان سلازم حوات بزقبا بخمي بزن سلسة قصيدة دنبركم أفتش ساعات بزح روتين كختار مجمركو إترن سرتي خجبر ما تحكنا بفجل خجبر مجمركو كبزح مقبارن بدي مسمارن قليو أقسم رلي قليو كتجبر مجمركو ناي بحكر ما إذا كل نجارات قديفة إتن أندي أو هيوتي كسر حاز خالا ناي بحكر ما ديسيبلين خون زخ على نسلست مجدتات وبغير لو ما أنت نجاركم مباركس أتيدا نفتا قدامي تقبلكم سلازي كلاتنا نتابعينا أفتى وانا تنبأر كم زيلك حاسب من جمركو تقداميتي هيوتي نخي استخاخل ديسيبلين نخي كون جمر قدف نقبلنا حالة نجار تجبر نزنبرت أجداسي دخونت نجار زلالي نجار بزقبا ديم فلاتي سلازة تقدامي تدخون ديسيبلين نمخانة تحجزنا ناي تجبار سب مخانة تحجزنا أحواد إتني دليو نجار ممينات أتينا بزقبا كنفلتو كنكل علنا بننصر دليتاتنا نفلت انت رأكوينا دما نافي نخيد كم زلنان انتاي كنقبر كم زلنان بزقبا أسلا نردا إتا نحنا ندلي عينة هيوت نخنا تجبر زخ لنا تجبارات أموسال عزيك قليل دخولنا كم زغم لكم كلكم يرد اني احواتي مبزحتنا اتددولي نجر مو بنتصور دي فلت اخن بالنخوينا انت هاي قدوكم احوات قوف كوفينا احنا حاسبون انت رأينا نفوزتينا انت زي كوني دماسك خمزي لا نحسو ምናልባት ወላ እኳ ትድብህጎ እቲ ናይ ብሓቂ ድምንዮ ነገር ብዝግባእ ክፈልጦ እንተዘይከኣልኩ ኣትሊስት ግን ኣብ ሂወተይ ከተግብሮም ዘይብለይ ጌጋታት የተግብር ከም ዘለኹ ቁኑዓት ዘይኮ ነገራት ተግብር ከም ዘለኹ ግን ዝፈልጥ እየ ስለዚ ሓደ ራሕዋት እቲ ድብህጎ ነገር ወላ ኣይፍለጦ እቲ ድምንዮ ነገር ወላ ኣነፂር ኣይፍለጥ ኣትሊስት ግን ናብታ ኣነ ዝደልያ ሂወት ንኸይከይድ ዝዕንቅፉኒ ተግባራት ኣብ ሕጂ ሰዓት ግን ይፈልጦም እየ ፅቡቅ ገይረ ስለዚ ረእይዎም ኢኹም ንዕኦም ኣየኖ ተግባራት እዮም ዝሓሸ ዓይነት ሂወት ንኸየምፅእ ከገይሮም ንዘለዉ ንዕኦም መሚና ንፍለጦ ቀስ እንዳበልና ንዕኦም ዳስተኻኸልናዮም ክንከይድ ክንጅምር ከና ድማ ብንጡር እቲ ንግህጎ እቲ ንደልዮ ነገር እንታይ ምዃኑ ኣእምሮና ብንጡር ክነገረና እዩ ፅቡቅ ጌርና ክንፈልጦ ኢና ስለዚ ሓደ ራሕዋት እታ ቀዳመይቲ ፕራዮሪታይዝ ምግባር እዩ ምናልባት ኣብ ሕጂ ሰዓት ንብህጎ ንምንዮ ብዙሕ ነገራት ወላ እኳ ክህሉ እንተኸኣለ ኣትሊስት ግን
برايورتايز اسكي نقول رأينا أينا أنت قدم إذا حاش من البعض بقول نجارات الديسيبلين كنكون أنت فتنا بقول نجارات كنكون سلا زي نخل أبجد نجارات كان عنك أف سلا نخل بتعم تستعنك أف نيراتهم كلهم نجارات ميس كنجورم نخيل ناس لذي أنت يا شجيرنا هذا لينا أنا بتعم عزينا خنكيرون دلي نزل نجار زين تدخيرو إننا يبحك أن منه حال نجار هو اللي دخول من الوقت قالينا أنا يتعنا شجر هالينا خون خالي من الوقت قالينا نجنزل تجمع هالينا خون خالي financial شجر خون خال it can be different things relationship مع خون خال تفعل عليه نجار خون خالي سأز حدا راح وقت أنا prioritize النجابرون نيبا حكر معنا تيرنا نكون فلت أنا خال أفتل وأنا تأنا بتعمي كاب دشجر الزنبرن بتعمد تحساس بدن حالي نجار نيرو نسودم ما أفتل والد فارماسي يسرحني رسوفت لوك داون دنبرون ساعات كالي توصل منك علا بان تسرحكو اتدي صرح زنبركو جنزب أخونا ينبرن نعي بحاجي سدرايك حجز بيت سوي كرد عجوكم على لكم كوبلوم لك كان ادمي ناي بحق خاني نسدرا على لكم كوبلوم كلها تنعت من نمغون من نجري مخنيتاتي بتاع جزحاتي نيرم عاد زي سلازلو عاد زي سلازلو خنا يمر اوروبا انت دخي كنز انت دغ اذا انت دخول يبل نيره شو ساعات مقالي ايه فارماسي سرح نيره شفت اوانتي اجن اتا انا ناي بحق دبهغو نجر انت زقيرو وي دما انت دخونه ليله دحاسبو نجر قال ولا حنت نجر عين برنا اخوات وين اكلاتي مستخال سبورتام ساس مغبار وي دخونه مصحف منباب وي دخونه عينت ديسيبلين محاز نغو متسا غري ملتات ازي كون نير شغري وي ناي ريليشنشيب ناي قال نجر ايكونال اتا قندي وي ناي تعنا صيغم ايكونال اتا قندي اصقيماتن اشغيراتن انت دفتح دما دبسلتن حنت نجر دنبرت ناي غنزب غدا ገንዘብ ክሰርሕ እንተ ደኣ ኸኢለ ስድራይ ተሓግዝ ተረኣ ኸኢለ እንታይ ክገብር ደለኒ ስለዚ I want to make በቃ ማኒ ገንዘብ ክሰርሕ ክኽእል ኣለኒ ንዓዓ ፕራዮሪታይዝ ገይረ ንዑ ክገብር ምስ ጀመርኩ ገንዘብ ዝሰርሐሉ መንገድታት ክፈልጥ ገንዘብ ዝሰርሐሉ ከመይ እዩ እንታይ ክገብር ደለኒ ክሓስብ ምስ ጀመርኩ ድማ ናይ ብሓቂ ዲሲፕሊንድ ንኽኾንን ብቐሊሉ መፅሓፍቲ ከነብብ ብቐሊሉ ንጎሆ ክስብ ብቐሊሉ ድማ ካልኦት ንጥፈታት ንኸተግብር ናይ ተግባር ሰብ ንኽኾን ሓጊዛትኒ እዚ ድማ ናይ ብሓቂ ድሌተይ ናይ ብሓቂ ሕልመይ ንኽፈልጦን ብዝግባእ ኣብ ሕልመይ ክነጥፍ እቲ ድብህጎ ድደልዮ ነገር ደስ ኢልና ክሰርሖ ድኽእል ነገር እንተ ደኣ ሰሪሐ ድማ ገንዘብ ከምፅእ ከም ድኽእልን ብዝግባእ ኣረዲእኒ شو ساعات بدأ بوزح تمنيتي نيرني جن أتعندي عينيتي على كفلي عم جمركو جن تتوزيت حوات سلزي بليس أتقدمي تخن قبران النجر ناي تجبر سواء كنت أدرينا أتقدميتي عبينا عيني تجبر سواء كون دليل اللوخ عيني كغير دليل اللوخنا كن فلتوخن كلام مع سلازي حدا راف محوات ولا بقى ندولي نجارات كان بزقبة أنت زي تردعنا أتليست جن نبقيت هيوتنا داخل كله هيوتنا على عنك كل نجار نفولتينا سلازي بتساعتي سقيلة زي مبخان جنزم بصراحة لمن قد بزقبة أديمر أي أبقى شو أبقى النجارات هم تيك توك أبقى النجاراتين أساس نعود أو كبر يا خيلة نتجبر سبنا خودما نبى حاجة في prioritize دجوركو بتعمي حجزني زي تقدمت يا سلازي حدا راف محوات دليتاتنا بنتصور نفلت ويدما نبتنوجو عينتنا خير جيرنا له انكفات كوين نارو لنجر نفلت أمو prioritize جيرنا ما بقندي نعو نسرح لينا زيا أتقدميتها نفتا كان يتقبلكم أتخال أيتي نايبا حق ناي تكبار سبات نخن كونن أثن دري عينت يوت مخنا سمرن كافت حجزنا وصاني تنجر دما مخنياتنا انتاي what's the reason الريزن نت نجرت نخن جمرو لجبرنا عدلو ناي تكبار سب نخن كون لجبرنا عدلو نجر انتاي من الوقت دخلنا نجر درينا نخن كون نخلينا كلاتنا ولا قال اللي تاتنا انت تفر عليه behind it جن بدحري جن انتاي يدلو بدحري تنجرتي نمنت أخذ تقول دليل for example أنا خمس نجاركم جنزب كسرح دليل أخو نمت أخذت جنزب تكسرح دليل خا وين ما أنا بحكي هي وتكا نمقياس مكان إنت رأيكم of course نمت إنت رأيكم العالم جاءت محل درودلا جنزب يبزح جوال so at that time كأني كابد خونا هفتام بيت سوايكم كن متى دي حق زين دوبل خونا سوي بدين من الوقت إندار اللي جن كأني سأن كتلو تخا أبوجه $100 بيخال نجار هذيك سد اللي زخد سوي دم كم عرقتي كم كبابي جاي مالت سلاد إذا نجار سلاد ردا قال ولا حنت ندحيت كبل نزخ نجار يدن I need to make money بس هذا اللي سوي لنا دفيرة ده حتى سوي لنا كم زي ده حتى سوي سلادي له لنفسي أنا اللي خلها ندقنا دما أفضل أدم الزخين سدراي حاجز ده أمريكا بقوم دخل نجار كتب يبلي يشجروهم دلوا رد الله كشجروا بكا أي دلني أنا يقول من أريدوا سلازي have a reason دخلنا reason هذا إنه أبوينا دي نمو كسب زحج ساعات دعبيني بتسفى بأمنتنا يبحكي كخو نمرت دبلو كلها ما سدرانا دبلونا دعينا نحضروا أمنت علوي سلز عدي أي كحفراني أبوي أي كحفروني سدراي أي كحفروني الله خلكم كولمي تزدر يونا قال كأخ جور اللمي ده شعتها شعتها بقيسة شيء أفتما جمرة أخذ جمر كلا خابوزح نجارات حربت بنكاي تتمنى يوزح نجارات نتتمنى ونخت تكبر د حق زكاة نقول نجارات يلا ولا تسفى قولتك شو انت خاطر تكبر مسيلكم حوال
ምኽንያታትካ ገዲፍካ ኣብ ምኽንያትካ ክትጸንዕ እንተ ደኣ ኽኢልካ ናይ ባሓቂ ናይ ተግባር ሰብ ኢኻ ትኾን። ስለዚ ከርእይዎ ኢኹም ኣየናይ ናይ ባሓቂ ንኣኹም ናይ ተግባር ሰብ ንኽትኮኑ ዝገብረኩም ምኽንያት ዘለኩም ኣሕዋት። ኣብዛ ሕጂ ሰዓት ኮፍ ኢልኩምላ ዘለኹም ክልተ እግርኩም ረጊፅ ኣለላ ዓዲ ንኽትበጽሑ ብዙሕ መስዋዕትነት ከፊልኩም ኢኹም። ንምንታይ ናብ ኣደልናስ ክንዘክር ኢና? ስድራና ንኽንሕግዝ ድሓሸ ህይወት ክንነብር ኣጆኹልኪ በቃ ኣጆኺ ኣለኹልኪ ኣደይ ኣለኹልካ ኣቦይ ንኽንብል ወይ ድኾነ ዓይነት ምኽንያት ኣብ ውሽጢ ኩላትና ኣሎ እየ። ስለዚ ሓደራኹም ነቲ ምኽንያት እትንሓስብ ምኽንያት እንተ ደኣ ሃሊና ኣብ ልብና ድኾነ ሪዝን እንተ ደኣ ሃልዩ ካፍቲ ንሕና ንደልዮ ነገር ዝኽልክለና ወላ ሓደ ነገር ኣይክህሉን ኣሕዋተይ። ስለዚ ፕሊስ ኖ ንምንታይ ኢና ፍሎጥ ኢኹም ነውዛ ንምንታይ ኢና እቲ ነገር ትንደልዮ ዘለና ምኽንያትና ግድፍ ኣቢልና ምኽንያትና እንተ ደኣ ክንዕንተር ኪኢልና ድማ ደይን መፅሐሉ ምኽንያት የብልና ንገለገለ ኢና ከዓኒ ሓደ ግዜ ክትሪኦ ከለኻ ብቑዕ ዝኾነ ምኽንያት ሃልዩና እዩ። ፎር ኤግዛምፕል ለስ ሴይ ሪሌሽንሺፕ ክንኣቱ ደሊና ክንኮን ንኽእል ኢና ኣብ ድኾነ ዓይነት ፍቕራዊ ህይወት ብፍላይ ኣብ ናተይ ዕድመ ዘሎ ሰብ ድሪኦ ዓይነት ብጣዕሚ ንዓይ እውን ደጓንፈንድ ነበረ ናይ ባሓቂ ድማ ከስተኻኽሎ ዝኽኣልኩን ቅኑዕ ዝኾነ ሪሌሽንሺፕ ክምስርተሉ ዝኽኣልኩ ነገር እዩ። ናብ ሓደ ሪሌሽንሺፕ ክንኣቱ ከለና ናይ ባሓቂ ኣሚንናሉ ግዚኡ ስለ ደኣኸ ናይ ባሓቂ ድማ ነብስና ኣብቂዕና ንመሃብ ኢልና ዲና ናብቲ ሪሌሽንሺፕ ንኸይድ ደለና ትሪዝናትና እቲ ምኽንያትናትና እንታይ እንተዘይ ኮይኑ ድማ በይንና ምዃን ደፍርሐልና እንተ ደኣ ኮይኑ በይነይ ክኾን ስለ ደይክእል ብቑዕ ስለ ደይኮንኩ ክስቶ መፂኣ ሙሉእ ትገብረኒ ንብል እንተ ደኣ ሃሊና ግን ሓደራኹም ኣሕዋተይ ፎልስ ድኾነ ሪዝን ኢና ሒዝና ዘለና ወይ ኣብ ድኾነ ሪሌሽንሺፕ ተጎዲእና እንተ ደኣ ነርና ልክዕ ካብቲ ሪሌሽንሺፕ ውፅኢና ናብ ካልእ ዓይነት ሪሌሽንሺፕ ቀልጢፍና ክንኣቱ እንተ ደኣ ነርና እቲ ሪዝን ሓደራኹም ኣሕዋት ናይ ባሓቂ ንሱ ድዩ ወይስ ብሕታውነተይ ስለ ደቐድለኒ ደሎ እዩ በይነይ ምዃን ስለ ደሰልችወኒ ደሎ እዩ ወይስ ናይ ባሓቂ ዕድመ ኣኺሉ በሲለ ናይ ባሓቂ እውን ተረዲእ ተገንዚበ ነፍሰይ መልአ ናብ ካልእ ሰብ ከዓኒ ንምሃበይ ልኸይድ ደለኹ ሼር ንምግባር ልኸይድ ደለኹ we need to have that reason እቲ ሪዝን እቲ ክንርድኦ ክንክእል ኣለና ዝኾነ ሰዓት ንዓይ እውን ብጣዕሚ ቀቲሉኒ ነይሩ እዩ ብሕታውነትካ ስለ ደሸግረካ ንስቶም ኣብ ኣእምሮኻ ድመፁ ሓሳባት ክትብል ስለ ደይደሊ ናብ ደይኮ ሪሌሽንሺፕ ተኣትኻ ስለዚ ዋስ the reason behind it ድሕሪ ደሎ ሪዝን እንታይ ንሕና መሊእና ናይ ባሓቂ እንተ ደኣ ክንከይድ ኪድና ከዓ of course ሪዝን ጽቡቕ ይኾን ከም ኤግዛምፕል ወይ ከም ኣብነት ይርበኩም ዘለኹ ኣሕዋተይ። ስለዚ know the reason behind what you are starting ነቲ ክትጅምሮ ተሓስብ ዘለኻ ሪዝን ፕሊስ እንታይ እቲ ናቲ ሪዝን ጽቡቕ ጌርና ክንርድኦ ንዑ ድማ ብዝግባእ ክንፈልጦን ክንክእል ኣለና። ፕራዮሪታይዝ ምግባር ብዝግባእካ ንዑ ፕራዮሪታይዝ ጌርካ ንምንታይ ከም ዝጀመርካ ምርዳእ እቲ ዝዓበየ ዲስፕሊን ክገብርና ዝኽእል ካልኣይ ነገር እዩ። እዚኣ እታ ካልአይት እያ ናብታ ናይ መወዳእታ ሳልሰይቲ ነብል ናብታ ሳልሰይቲ ቅድሚ ምሕላፍና ግን ብጣዕሚ ኣዝያ ወሳኒ ዝኾነት ሓንቲ ናይ ተግባር ሰብ ክትገብረኩም ትኽእል ቲፕ ክህበኩም እዛ ቲፕ እዚኣ ድማ ኣካውንታቢሊቲ ኣግሪመንት እያ ትበሃል። ኣካውንታቢሊቲ ኣግሪመንት ማለት ኣሕዋት ናይ ውዕል ስምምዕነት እዩ which is ውዕል ምፍርራም እዩ። እዚ ድማ ምስ መን ኢኻ ትፈራርሞ እንተ ደኣ ኢልኩምኒ ልክዕ ከም ናትካ ዓይነት ኣተሓሳስባ ከም ናትካ ዓይነት ሂወት ንምቕያር ባህጊ ዘለዎ ሰብ እንተ ደኣ ሃልዩ ክልቲኢኹም ትፈራርሙ በዛ ሰዓት እዚኣ እዝነቲ ነገራት ክትገብር ኣለኒ እንተዘይከይረ እዚ ቅፅዓኒ ኢልካ ድኾነ ውዕል ኢኻ ትፈራረም ምስቲ ሰብ እቲ ለሰይ ንኣብነት ፎር ኤግዛምፕል መፅሓፍ ኣብ መዓልቲ 30 ደቂቕ ምንባብ ተሰማሚዕኩም ክኾን ትኽእሉ ኢኹም ምስቲ ሰብ እቲ ስለዚ ፍታ እዋን እንታይ ይድውለልኩም ትድውልሉ መፅሓፍ ኣንቢበ ኣለኹ ተባሂልኩም ከዓኒ ውዕል ትፈራርሙ እንተደይ ገይርዋኻ ብመቕፃዕቲ ብድኾነ ብድበየምኩም ንስኹም ከተሕልፍዎ ትኽእሉ ኢኹም ግን ኣብዚኣ ንዓኹም ድመስል ሰብ ዘይክትረኽቡ ትኽእሉ ኢኹም። ብፍላይ መብዛሕትና ምስተደለናዮ ኢንቫይሮንመንት ምስተደለናዮ ኣከባቢ ምስተደለናዮ ስደት ክኾን ንኽእል ንዓና ድመስል ሰብ ክንስእል ንኽእል ንኸውን ኢና ኩሉ ሰብ ከዓ ድሌታቱ ማዕረፎ ንኽእል ማለት ኣይኮነን። ስለዚ እንታይ ክትገብሩ ትኽእሉ ኢኹም መሲልኩም ብጣዕሚ ኣዝያ ወሳኒት ኣሕዋተይ ፅባሕ ንጎሆ ትስእልዎ ሰብ ክኾነ እትብሎ ድኾነ ብኣእምሮኹም ትብህግዎ ሰብ ኣሎ ሓቀይ ንሱ ከመይ ዓይነት ሂወት ይድህልዎ ምስኡ ተሰማሚዕኹም ከመይ ዓይነት ተግባራት ይድውዕል ካብ ንጎ ክሳብ ምሸት ዓይነት ተግባራት ይደልዎ ከመይ ዓይነት ሰብ እዩ ኣዘራርብኡ ኣካይድኡ ውዕልኡ ሶሻል ሚድያ ዝጥቀመሉ መንገዲ ምስ ሰባት ዘለዎ ርክብ ከመይ ዓይነት ሰብ እዩ እቲ ሰብ ምስኡ ተፈራረሙ ኢኹም። ስለዚ እንታይ እዩ ድኾነ ነገራት ክትገብሩ ክጅምሩ ከለኹም ኣብ ቲክቶክ ብዙሕ ግዜ ከተጥፍኡ ከለኹም ወይ ሰልችኩም ክድቅሱ ከለኹም ተስእ ድብለኩም ግደፍ ኣብዚ ቲክቶክ ብዙሕ ግዜ ኣይተጠፍእ ድብለኩም ፅባሕ ንጎሆ ተሰማሚዕኩም ወደለኹም ናትኩም ፍንነት እዩ። ስለዚ ንኣብነት ኣነ ዝነበርኩ እዋን ኣሎ ሕጂ ዘለኹ ግዜ ኣሎ ስለዚ ሕጂ ሰዓት ዘሎ ሰብ ምስ ኣነ ኣግሪመንት ፈጢረ ነይረ ምዝ ሕጂ ዘሎ ካልድ ማለት እዩ ሶፍቲ እዋን እቲ ናብ ዘይጠቅም ናይ ቲክቶክ እንታይ ድባሃት ክኣቱ ከለኹ ንጎም ክስልችወኒ ከሎ ካልድ ከምኡ ትግበር ናብዚ ቦታ እዚ ክትበፅሕ እንተኾንካ እዚ ዓይነት ካልድ ክትፈጥሮ እንተ ደኣ ኮንካ ኣዴኻ ክትሕግዛ ኣቦኻ ክትሕግዛ ቤተሰብካ ኣለኹልኩም ክትብሎም እንተ ደኣ ኮንካ ካብ ድቃስካ ክትስኣለካ ተበራብርባ ንዓና ይብለኒ እቲ ሪዝን ሕጂ ንሱ ክኸውን ኣሎ ማለት እቲ ኣግሪመንት ንፈርምናሉ ውዕል ንፍርመሉ ከዓ ምስቲ ፅባሕ እንብህጎ እንመንዮ ሰብ ንሱ እዩ። ስለዚ ንሱ ደይ ተግብሮም ተግባራት ኣይነተግብር ንሱ ውዕል ክንኣቱ እንተረኣፊልና ከዓ ብቐሊሉ ሪዝናትና ክንረኽቦን ብቐሊሉ ናይ ተግባር ሰባት ክንከውን ንኽእል ኢና።
እዚኣ ወሳኒት ነገርያ ናብታ ናይ መወዳእታ ሳልሰይቲ ከብለኩም ነዘን ክልተ ነገራት ኣነፂርና ክንፈልጠን እንተደኣ ክኢልና ኣብዛ ሳልሰይቲ ድማ ነቲ ንብህጎ ነገር ንኽነስምር ማዕረ ክንደይ መስዋዕትነት ንምኽፋል ኢና ድልዋት ዘለና እዩ እቲ ወሳኒ ነገር ኣሕዋተይ ስለዚ ዝኾነ ንብህጎ ብኣእምሮና ዝኾነ ንምንዮ ፕራዮሪታይዝ ጌርና ደንፀናዮ ቀዳምነታት ሂብና ደንፀናዮ ሓደ ነገር ኣሎ እዩ ንዕኡ ንምትግባሩ ዝኾነ ምኽንያት ኣለና እዩ ድሕሪኡ ድማ ኣሕዋተይ እታ ብጣዕሚ ኣዝያ ወሳኒት ነገር ብዙሕ ክንከፍሎ ዘለና መስዋዕትነት ኣሎ እዩ ኣንደርስታንድ ናብ ዓወትና ንምኻድ ህይወትና ንምስማር እቲ መንገዲ ቀሊል ኣይክኸውንን እዩ ቀሊል ኢና ንሓስብ እንተደኣ ሃሊና ልክዕ ከምቲ ዓንተ ወይ ደወልኩኹም እዩ ኣሕዋተይ ክንሕንብስ እንዳለለና ግን ድማ በቃ ክጥልቂ ኣይደልን እየ ከም ምባል እዩ ስለዚ ክንጥልቂ ምዃንና ተረዲእና ክንንቀሳቐስ ክንክእል ኣለና ሳክሪፋይስ እንገብሮም መስዋዕትነት ዘኽቡርና ብዙሓት ነገራት ክህሉ ይኽእሉ ኾኑ እዮም ምናልባት ካብተናትና ኮምፎርት ዞን ክንወፅእ ንኽእል ኢና ኣርፊድና እንተስእ እንተደኣ እንጀና ምናልባት አንጊሂና ክንተስእ ግዴታ ከድልና ክኽእል ይኸውን እዩ መፅሓፍቲ ምንባብ ከድልና ክኽእል ይኸውን እዩ ወይ እውን ኣብ ሕጂ ሰዓት ንዘይጠቕሙና ዘይጠቅም ሰብ የለን ኣሕዋተይ ግን ከም ዝጠቅም ዘይርዳእ ናብ ዘይኮነ ቦታ ደእተወካ ዓርከ መሓዛ ተስፋ ደቑርፀካ ተስፋ ቆሪፁ ተስፋ ደቑርፀካ ዓርከ መሓዛ ግን ብጣዕሚ ንልይ ይደሎ ስለዚ ካብቲ ኢንቫይሮንመንት ናትና ውፅእ ምባል ከድልና ይኽእል ይኸውን እዩ ካብቶም ናይ ዓርኽትና ኣተሓሳስባ ካብቶም ናይ ስድራና ክኾኑ ይኽእሉ ናይ ቤተሰብና ክኾኑ ይኽእሉ ኣተሓሳስባ ውፅእ ኢልና ናይ ብሓቂ ሓድሽ ዝኾነ ኣተሓሳስባ ክንሕዝኑ ግዴታና ክኸውን ይኽእል እዩ ስለዚ ፕሊስ ኣሕዋት ፅቡቅ ጌርና እስከ ከባቢና ንርአዮ ኢና መዓልትና ብኸመይና ንውዕሎ እንታይ ዓይነት ነገራት ኢና ከነተግብር ንውዕል ካብ ንጎ ክሳብ ምሸታ ይውዕልና ንርአዮ ንሱ ፅባሕ ንጎ ናፍታ እንደልያ ህይወት ከብፅሐና ስለዚ ሓደራፉም ዓበይቲ ሕልምታት ኣለና ነቶም ዓበይቲ ሕልምታትና ግን ድኾነ ድቆፅዩ ነገራት ኣለዎ እዮም ኣብ መንገድና ስለዚ ኣይናይ ድቆፅ የሎ ንጎ ተሴና በይ ደኣትር ኣለኹ ናብ ሶሻል ሚድያ ስቕኢለ ደኣቱ ተገለለ ይብሉ ኮንተንት ስቕኢለ እንተደኣ ኮንሱም ትገብር ኮይነ ካብኡ ሓንሳብ ንዑ ምግዳፍ እዩ ምናልባት ኣከባቢ እንድሕሪ ዝጎትኒ ኣጆኻ ኣክንዲ ድብሉኒ መሊሶም ድሕሪ ድጎት ዕሩፍቲ ተደኣ ሃለውኒ ካብኦም ርሓቕ ምንባል ክኸውን ይኽእል እዩ ሓደራ ኣሕዋት እዛ ህይወት እዚኣ ንነብራ ንሕና ኢና ስለዚ ኣብቲ እዋን እንትብናነ ሳክሪፋይስ ዝገበርኮ ብዙሕ ነገራት ነይሩ እዩ ምስ ሰብ ብዙሕ ኣይራኸብን ካብ ዕሩፍተይ ክፍለ ግዴታ ነይሩ ምክንያቱ ከምናተይ ዓይነት ኣተሓሳስባ ስለዘይህልዎም ለተፈላለዩ ነገራት ገብር ነይሩኒ ሽዑ ሰዓት ብጣዕሚ ኩዕሾ ልፈቱ ብጣዕሚ ናይ ኩዕሾ ኮንተንት ኮንሱም ዝገብር ዝሓልፈኒ ኩዕሾ የለን ኣዛታ ካብቲ ማለት ሓደ ግዜ ርድእካ ነገር ኣሎ እዩ ኩዕሾ ስቂኢካ ትርኢ ኣብኡ ጥራይ ትነጥፍ ኣብኡ ጥራይ ሙሉእ መዓልቲ ሂወትካ ተሕልፎ እንተደኣ ኮንካ ኣብዚ ከዓ ዝኾነ ነገር ኖ ኢኻ ትብል ኣለኻ ኣደይ ክሕግዛ ደለኹ እንዳበልኩ ግን ኣይሕግዛን እየ ደለኹ ንምንታይ ኣነ ጠፊእ እየ ደለኹ ኣብቲ ኩዕሾ ምርኣይ ኣብ ዘይጠቅም ናይ ቲክቶክ ኮንተንት እዩ ስለዚ ፕሊዝ ሳክሪፋይስ ክንገብሮም ዘለና ነገራት ሳክሪፋይስ ምግባር እዩ ምናልባት ካብተናትና ኮምፎርት ዞን ውፅእ ምባል ከደና ስለዚ ብዝግባእ ድማትናትና ሕልምታት እንተደኣ ፈሊጥና እቲ ድሌታትና ፈሊጥና ድቆፅና ደሎ እንተደኣ ፈሊጥና ንዕኡ ጠጠው ኣቢልና ከዓ ናብቲ ምክንያትና ክንከይ ተደኣ ኮይና ኦፍኮርስ ሳክሪፋይስ ንገብሩ ነገራት ግዴታ ክህሉ እዮም እዛታ ብጣዕሚ ሓደ ካብ ዝኸበደኒ ንዓይ እውን ነዞም ነገራት እዚኦም ሳክሪፋይስ ምግባር እዩ ድሌታተይ ምስ ዕሩፍተይ ደሕልፎ ዝነበርኩ ግዜ ዝዘናግዐሉ ዝነበርኩ ግዜ ናይ ድቃሰይ ግዜ ወይ እውን ኣብ ኩዕሾ ካልእ ደሕልፎ ዝነበርኩ ግዜ ኣብ ሓደ መፅሓፍ ከሕልፎ ኣብ ሓደ ትምህርቲ ከሕልፎ ናይ ብሓቂ ሂወተይ ክቕይረሉ ኣብ ዝኽእል ነገራት ኢቨን ቮለንቲር ዝገበርኩሉ ነዊሕ ግዜ ነይሩ እዩ ሕልመይ ነዚ ትሪእዎ ዘለኹም ሕጂ ዝገብሮ ዘለኹ ንሰባት መንገዲ ምርኣይ ኣብ ፐርሶናል ዴቨሎፕመንት ምንጣፍ ናይ ብሓቂ ሰባት ከዓኒ ሂወቶም ክቕይሩ ዝኽእሉ መንገድታት ምርኣይ ነይሩ ኣነ ካድ ውዕሎ ካልእ ቦታታት እዩ ኣብ ዘይጠቅም ቦታታት እዩ ኦን ዛት ታይም ግን ኣብታ ግዜ እቲኣ ግን ኢቨን እቲ ዝነበረኒ ስራሕ ኣቋሪፀ ቮለንቲር ብምግባር ኣብ ሓደ ናይ ፐርሶናል ዴቨሎፕመንት ካምፓኒ ብጣዕሚ ዓብ ካምፓኒ ኣብዚ ኢትዮጵያ እዚ ኣብኡ ከይደ ቮለንቲር ንሓደ ዓመትን ገና ካብሪ ክኸውን ገይረ ስለዚ ኣብኡ ብነፃ ደገልግል ድኸፍለኒ ገንዘብ የለን ብእግረይ ናብቲ ቦታ ትድኸይድ ሓደ ግዜ ብጣዕሚ ዳውን ዝገብረካ ብዙሕ ስምዒታት መፅእ ግን ንዕኡ ቀፅላ ኣቢለ ክመሃሮ ዝግብአኒ ኣብቲ ቦታቲ እንዳተማሃርኩ ቮለንቲር ኣብኡ እንዳገበርኩ ብነፃ እንዳገልገልኩ ድማ ፍልጠት እንዳኣከብኩ ልምዲ እንዳሓዝኩ ድማ ኣብ መወዳእቱ ነዚ ሕጂ ዘሎ ሂወተይ ክመስርቶ ከዓ ክኢለ ስለዚ ሓደራኹም ኣሕዋት ኣብቲ ንብህጎ ነገር ዲና ቮለንቲር ክንገብር ድኾነ ስኪል ዲና ክንምሃር መተ ሕጂ ሰዓት ስቕኢሉ ግዜና ደባ ክንደሎ ነገራት ንዑ ግድፍ ኣቢልና ኣብ ሓደ ንዓና ክጠቕመና ዝኽእል ነገር እንተደኣ ክነውዕሎ ክኢልና ናይ ብሓቂ ሳክሪፋይስ እንገብሮ ሕጂ መስዋዕትነት እንገብሮ ነገር ዘለና ካሊእ ፅባሕ ንጎ ክሐጉሰና ኣሕዋተይ ስለዚ በዘን ሰለስተ መንገድታትካ ድበለፅን ድሓሸን ሂወት ክንነብርን ናይ ተግባር ሰባትን ክንከውን ንኽእልና ስለዚ ቀዳመይቲ ከምቲ ዝበልኩኹም እዩ ንደልዩ ነገር ኣነፂርና ንፍለጥ ምናልባት ንደልዩ ነገር ኣነፂርና ተደይፈለጥና ግን ድዕንቅፈና ደሎ ነገር ሂወትና ንኸይንክየር ግን ንፈልጦ ኢና ስለዚ ስቲክ ቱ ኢት ንዑኻ ፅቡቅ ጌርና ንቐይሮ ብድሕሪኡ ድማ ኖ ዘ ሪዝን ምክንያትና ፅቡቅ ጌርና ንፍለጥ ኣንተ እውን ክብለኩም እንዳሓሰብኩ ቁርብ ደይበልኩኹም ነገር ትረሃልያ ኣብ ሪሌሽንሽፕ ሓደ ነገር ንኣብነት ድፍጠር ኣሎ እዩ ድኾነ ብፍላይ ኣብዚ ዓዲ ሓደ ድሪኦ ነገር ወይ ኣብ ናተይ ዕድመ ዘሎ መንእሰያት ድሪኦ ነገር ተደኣሃል እዩ ኣብ ኤሮፓ ኣብ ኣፍሪካ ኣይ ኣንደርስታንድ ድኾነ
ካብቲ ሕብረተሰብና ንፅል ስለ ንብል ካብኡ ቁሩብ ውፅእ ስለ ንብል ዝኾነ ዓይነት ብሕታውነት ክስምዐና ክእል ይኸውን እዩ ዘና ኣዛ ታይም በቃ ኣይ እዚ ብሕታውነተይ ንምቕታል ንዓይ ትመስሊ ህዋን ከምፅእ ኣለኒ ንብል እታ ንዓና ትመስሊ ህዋን ግን ኣቐዲምና ነብስና ከይሰራሕና ንሕና ገና ባርነት እንዳተሰምዐና ካልእ ሰብ ሂወትና ከመልአለይና ስለንሓስብ በይንፈልጦ ሰብ በይነብሎ ሰብ ካብዚ ዓዲ ክኸውን ይኽእል ካብዚ ኣዲስ ኣበባ እዚ ሓደ ሰብ ናብ ኤሮፓ በቃ ሒዝዋ ከይድ ይኽእል ኢና ሓንቲ ሓፍተይ ዘንሽዑ ዝፍጠር ሓዳር ግን ካብ ሙሉእነት ስለ ዘይመፅእ ካብ ባዶነት ተበገሰ ስለ ዝኸውን ከምቲ ዝደልዮ ዓይነት ኣይቅፅለልካን ግን ሪዝን እንተደኣ ሃሊካ ናይ ብሓቂ ኣነ በቂዐ እንዴ ናይ ብሓቂ ኣነ መሊአ እንዴ ምሳይ ነዚ ምልኣት እዚ ነዚ በረኸት እዚ ሼር ትገብር ጓል ህዋን እለኒ ኣለኹ እንተደኣልካ ግን መምፅእ ደይተርፍ ኣሕዋተይ እቲ ሪዝን ፅቡቅ ጌርና ንፍለጦ ቤስት ዝኾነ ናይ ብሓቂ ሪዝን ክህልወና ካብ ምልኣት ዝተበገዘ ምኽንያት ክህልወና እንተደኣ ኢሉ ግን ኦፍኮርስ ኣና ትመስል ሰብ ሂወትና ተቲ ድሙቕ ትገብር ጓል ህዋን ከነምፅእ ንኽእል ኢና ደሰይሙን ምስ ኣሕዋተይ ማለት ስለዚ ሓደራኹም ኣሕዋት እቲ ምኽንያት እቲ ፅቡቅ ጌርና ክንፈልጦ እንተደይክእልና ናብቲ ሓደጋ ይደእትወና ናይ ተግባር ሰባት ንምዃን ካብቲ ብጣዕሚ ኣዝዩ ዝሓግዘናን ሂወትና ንክሰምር ካብ ዝገብሮ ነገር ግን ሪዝንና ብዝግባእ ምፍላጥ እዩ መጀመሪና ምኽንያት እንታይ ምዃኑ ምፍላጥ ስለዚ ሓደራኹም ኣሕዋት ንነብስኹም ኩሉ ግዜ ከተዘኻኽሩ ኣደሊ ድማ ኣፍታ ዘለኹም ቦታ ንምብፃሕ ድኾነ ኣብ እምሮኹም ዝሓዝኩም ዕላማ ስለ ዘሎ እዩ ተስፋ ይንቁረፅ ተግባራትና ድማ ከዕንትሩ ዝገብር ሕልምታትና ክሰምሩ ዝገብር ድማ እቲ ምኽንያት ማለት ስለዚ እሱ ልብና ነእትዎ ድሕሪ ድማ ሳክሪፋይስ ንገብሮ ነገራት ተደኣሃልዮም መስዋዕትነት ንምኽፋል ነቲ ነገር ድልዋት ንኾን በቃ ድመፅ እንተመፀ ድኾነ እንተኾነን ካብቲ ሕልመይ ንምስማር ሂወተይ ንምቕያር ዝእግደኒ ነገር ተደኣሃልዩ ንዑ ብምቁራፅ ሓድሽ ሂወት ክጅምር ንበል ብከምዚ መንገዲ ክንከይድ ተለኣሰ ኢልና ድማ ፈጣሪና እውን ልብና ርዩ ናይ ብሓቂ ፃዕርና ርዩ ናይ ብሓቂ ድማ እቲ ንወስደሉ ለና ስቴፕስ እቲ ንወስደሉ ለና ተግባራት ርዩ እቲ ንኽእሎ ነገር ከነተግብር ምጀመርና እቲ ዘይከኣለና ዘይብልና ነገር ድማ ፈጣሪ እንዳሃበና እንዳመላኣልና ክከይድ ብከምዚ መንገዲ ድማ ናይ ተግባር ሰባት ብምዃን እቲ ንደልዮ ሂወት ናብ መሬት ከነውርዶ በኣእምሮና ጥራይ ደይኮነን ብኣካልና ናይ ብሓቂ ክንትንክፎ ብየኺንትና ብእዛና ድማ ክንሰምዖን ዝሓሸ ዓይነት ሂወት ድማ ክንነብር ንኽእል ኢና ኣሕዋተይ ንኹላትኩም ካብ ብልቢ ለመስግነኩም ንግዜኹም ክሳብ ሕጂ ምሳይ ስለ ዝፀናሕኩም ድማ ክብረት ሃበለይ ሳብስክራይብ ገበርኩም ተረኣሃሊኹም ሳብስክራይብ ብምግባር ቤተሰብ ኩኑ ኢኹም እዚ ናይ ሎሚ ዓንቲ ቪድዮ ድማ ንካልኦት ሰባት ጠቕሞም እዩ ትብሉ እንተረኣኸብኩም ሼር ግበርሎም ኣብ ዝቕፅል ቪድዮ ክሳብ ንራኸብ ሰላም ሰናይ ኣብ ዘለኹሞ